አብርሃም ወነቢይ ሙሴ አምላከ አብርሃም ወነቢይ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ትዝራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነዛረርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 11 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 11 በረኸትን ረድኤትን ናይ ቅዱስ ያሬድ ማህሌታይ ጥዑመ ልሳን ምስ ኩላትና ይኹን። ብሩኽ ቅንያተ ጾም ይግበረልና አሜን። መጋቢት 11 ካብ ተሰዓቱ ቅዱሳን ሓደ ዝኾኑ አቡነ አሌፍ ዕረፍቶም እዩ። ኣቐዲሙ ናይ ከሓዲ ንጉስ ናይ መክስሚያኖስ ወታደር ዝነበረ ድሕሪኡ ግን ብጎይታና አሜኑ ተዘቕዚቑ ክሳብ ምስቃልን መልሓሱ ክሳብ ምቑራፅን ብዙሕ ዝተሳቀየ ቅዱስ ቴዎቅጤኖስ ብሰማዕትነት ዓረፈ። ምስኡ እውን ቅድስቲ እስክንድራ ብሰማዕትነት ዓረፈት። ንወዲ መኮንን ኣብ ልዕሊ መቃብር ጸሎት ገይሮም ንወዱ ካብ ሞት ኣተንሲኦም ንህዝቢ ኣእሚኖም ዘጠመቑ ሰማዕት ኣቡነ ባስልዮስ እውን ዕረፍቶም እዩ። ኣቡነ ባስልዮስ ናይ ኢየሩሳሌም ሊቀ ጳጳሳት ኣባ ኣርሞን ምስ ካልኦት ኤጲስቆጶሳት ኮይኖም እምነት ኣብ ዘይብሎም ሃገራት እንዳኸዱ ወንጌል ክሰብኩ ሸምዎም። ናብ ናይ ካሓቲ ዓድታት ድማ ኣትዮም ክምህሩ ጀመሩ። ናይ ሰርዑዳ ዓዲ ናብ ዝበሃሉ ቦታታት ከይዶም ድማ ክሰብኩ ከለው ብዙሓት ከኣምኑ ከለው ካሓቲ ግን ብቕንዓትን ብኽፍኣትን እንዳተላዓልዎም ከሳድድዎም ጀመሩ። ድሕሪኡ በዓቲ ገይሮም ኣብ ውሽጣ ተቐመጡ። ኣብኡ ኮይኖም ድማ ደቂ እዛ ዓዲ ክድሕኑ ክልምኑ ጀመሩ። ናይዛ ከተማ ገዛኢ ሓደ ወዱ መይትዎ ስለ ዝነበረ ወዱ ንኣቦኡ ብሕልሚ ተገሊጹ ኣቦይ እንሆ ኣብ ውሽጢ ጸልማትን ስቃይን ኣብ ስቃይ ስለ ዘለኹ ናብ ኣባ ባስልዮስ ኬድካ ክጽልየለይ ለምነ በሎ። መኮንን ድማ ሰንቢዱ ናብ ኣቦና ከይዱ ናብ ከተማ ከይዶም ኣብ ልዕሊ ናይ ወዱ መቃብር ጸሎት ክገብሩ ለመኖም። ንሶም ድማ ከይዶም ኣብ ልዕሊ እቲ ናይ ሓደ ወዲ መኮንን መቃብር ጸሎት ገይሮም ንወዱ ካብ ሞት ኣተንስእዎ እሞ ኩሎም ህዝቢ ድማ በዚ ድንቂ ተኣምር ኣሚኖም ብኢድ ኣቡነ ባስልዮስ ተጠመቑ። ክፉኣትን ክሓርትን ግን ቀኒኦም ንኣቦና ኣሲሮም ጽኑዕ ግርፋት እንዳገረፉ ብዙሕ ኣሰቃቂ ስቅያት ስለ ዘውረድሎም ብኡ ብሰማዕትነት ዓሪፎም ነፍሶም ንእግዚአብሔር ይሕሊፎም ሃቡ። ረድኤት በረኸቶም ይሕደረና ብጸሎቶም መድኃኔዓለም ይምሓረና አሜን። አቡነ አሌፍ ተሰዓቱ ቅዱሳን ብፍቃድ እግዚአብሔር ተኣኪቦም ዋላ እኳ አገልግሎቶም ሊፈጽሙ እምበር ካብ ዝተፈላለዩ ሃገራት እዮም። ኣስማቶምን መበቀል ሃገሮምን ከዓ ከምዚ ዝስዕብ እዩ። አቡነ አረጋዊ በዓል ቁስጥንጥንያ ዘሮም እዮም።
ኣባ ሊቃኖስ በዓል ቁስጥንጥንያ ዘሮም እዮም። ኣባ ይምዓታ ካብ ቆስያ ኢጣልያ እዮም። ኣባ ጽህማ ካብ አንጾኪያ ሶርያ እዮም። ኣባ አሌፍ ካብ ቂሳርያ እዮም። ኣባ ጉባ ካብ ኪልቅያ ግሪክ እዮም። ኣባ ኣፍጼ ካብ እስያ እዮም። ኣባ ጴንጠሌዎን ካብ ቁስጥንጥንያ ዘሮም እዮም። ኣቡነ ገሪማ ቁስጥንጥንያ ዘሮም እዮም። እዞም 9 ቅዱሳን ማለት እዩ። እዞም 7 ቅዱሳን እዚኣቶም ንኣቡነ ጳኩሚስ ልክዕ ከምዚ ናይ ሓውና ህፃን ወድኻ ዘሚካኤል ልብሰ ምንኩስና ኣልብሰና ኢሎም ሓተትዎም እሞ ኣልበስዎም። ኣቡነ ዘሚካኤል ብኩሉ ነገራት ከም ኣቦኦም ኮይኑ የገልግሎም ነበረ። 9 ቅዱሳን ዓበይቲ ተኣምራት ይገብሩ ነበሩ። ምውታት ይተንስኡ፣ ሕሙማት ይፈውሱ፣ ለምጻማት የንጽሁ፣ ኣጋንንቲ የውፅኡ፣ ዕውራት ብጸሎቶም የርእዩ፣ ካብኣታቶም ኣኽራናት ካብ ቦታ ናብ ቦታ ዘግዕዙ፣ ባሕሪ ዘንድዱ፣ ንመስዋእቲ ዝኸውን ስርናይ ንጉሆ ዘሪኦም፣ ኣጋምሸት ሰርክ ኣብ ልዕሊ ዓብይ ገረብ ከም ዓውሊ ተጠቂሞም ኣኺዶም ዘእትዉ፣ ዕንፀይቲ ኣውሊዕ ንጉሆ ተኺሎም ሽዑ ንሽዑ በቂሉ ዓብዩ ነቂፁ፣ ንጊዜ ሰርክ ወይ ከዓ ምሸት ኣብ ጊዜ ቅዳሴ ፈሓም ንጽንሃ ዘርክቡ፣ ብመንፊት ማይ ዝዓቁሩ፣ እቲ ማይ ድማ ከይተኸዓወ ካብኣቶም ብኢድ ሰብ ዘይኮነ ብኢድ መላእኽቲ ዝተገንዙ፣ ካብኣቶም ብጊዜ ጸሎት 10 ኣጻብዕቶም ከም ጥዋፍ ሽምዓ ዘብርሁ፣ ካብኣቶም ካብ ገጽ ሞት ዝተሰወሩን ዝተኸወሉን ነበሩ። ምድሪ በናታቶም ኣእጋር ምርጋጽ ተባረኸት። ንኣቡነ ኣረጋዊ ከዓ ከም ኣቦኦምን መምህሮምን ከም ሓለቃኦምን ገይሮም ኣኽበርዎም። ን12 ዓመታት ብፍጹም ሓደነት ብሓደ ድሕሪ ምጽናሖም ነቲ ብሓደ ምንባሮም ስለ ዘይፈተውዎ በበይንና ንኹሉ ንፈላለ ተባሃሉ እሞ ተፈላለዩ። ከከም ሓሳቦም መንፈስ ቅዱስ ኣብ ዝሓበሮምን ዘዝመርሖምን ከዱ። ኣባ አሌፍ ድማ ኣብ ደብረ ኣህድኣ ክነብሩ ጀመሩ። ኣቡነ አሌፍ ኤርትራ ጠረፍ ኣከባቢ ናብ ዝርከብ በዓቶም ናብ ደብረ ኣህድኣ ኣብ ዝኸዱ ጊዜ ኣብዛ ቦታ ዓብይ ገበል ሰፊሩ ይነብር ነበረ እሞ ነዚ ዓብይ ገበል ካብ ቦታኡ ኣላቂቖም ናብ ውሽጢ በዓቲ ኣትዮም ብዙሕ ተጋድሎ ገበሩ። ብዙሕ ዘደንቕ ተኣምራት እንዳገበሩ ንህዝቢ ዝኸበረት ወንጌል እንዳምሃሩ ብተኣምራት ከዓ ካብ ደዌ እንዳፈወሱ ብጸሎቶም ንኣጋንንቲ እንዳውፅኡ ድውያን እንዳፈወሱ ዕውራን እንዳብርሁ ምውታን እንዳተስኡ ብዙሓት ሐዋርያዊ ኣገልግሎት ፈጺሞም እዮም። መላእኽቲ ድማ ዘወትር ብዘይ ምፍላይ ንኣባ አሌፍ ይበጽሕዎም ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ዘወትር እንዳተገልጸ ይባርኾምን ቃል ኪዳን ይህቦምን ነበረ። ናይ ኣቡነ አሌፍ ገዳሞም ካብ ዓድዋ ብሸነኽ ሰሜን ቀረባ ናብ ኤርትራ ጠረፍ ፍሉይ ስሙ ብህዛ ኣብ እትበሃል ቦታ ጎቦ ቦታ ይርከብ። ናይ ኣቦና በዓለ ዕረፍቶም መጋቢት 11 እዩ። ነገር ግን ቀደምቲ ቅዱሳን ኣቦታትና ብዝሓገግዎ መሰረት እዚ ወቕቲ ኣብ ዓብይ ጾም ስለ ዝውዕል በዚ ወቕቲ ድማ ምንም ዓይነት በዓል ክኽበር ስርዓት ስለ ዘይኮነ ኣብ ውሽጢ ገዳሞም ናይ ኣቦና በዓሎም ብስፍሓት ዝኽበር ታሕሳስ 11 እዩ። ናይ ኣባ አሌፍ ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ይምሓረና ኣሜን። ሰማዕታት ቅዱስ ቴዎቄጤዎኖስና ወቅድስቲ እስክንድርያ ስለአና ቅሬታ ማለት እዩ። ቴዎቄጤኖስ ይዝብል። እዚ ቅዱስ ኣቐዲሙ ወታሃደር ዝነበረ እዩ። ዕጥቑ ድማ ኣብ ቅድሚ ከሓዲ ንጉስ ፈቲሑ ደርብዩ ናይ ጎይታና ክብርን ኣምላኽነትን መስከረ። ንጉስ ድማ በዚ ሓሪቑ ልብሱ ኣውፂኡ ዝረሰነ ናይ ሓፂን መንኮራኹር ኣብ ልዕሊኡ ገይሩ ዘቕዚቑ ሰቐሎ። ደጊሙ ድማ ንዝምስክረላ መልሓሱ ኣቑረፃ። እስክንድርያ ዝተባሃለት ሓንቲ ጓል ድማ ናይ ጎይታና ክብሪ እንዳመስከረት ንሳ እውን መከራት ትቕበል ነበረት።
ድሕሪኡ ንጉስ ንቅዱስ ተወቅጤኖስን ቅድስቲ እስክንድራን ኣብ ክሳዶም ዓበይቲ ደንጎላታት ተኣሲሮም ናብ ናይ ኣፍራጥስ ወሓዚ ክድርብይዎም ኣዘዘ። እዞም ቅዱሳን ድማ ሰማዕትነቶም በዚ ፈጺሞም ናይ ክብሪ ኣኽሊል ተጎናጸፉ። እግዚአብሔር ዝኣዘዞም ምእመናን ድማ ንዝኸበረ ናይ ሰማዕታት ስጋ ወሲዶም ኣብ ስውር ቦታ ብኽብሪ ኣንበርዎ። ናይ ቅዱስ ቴዎቅጤኖስ እና ወቅድስቲ እስክንድራ ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ይምሓረና ኣሜን። መጋቢት 11 ዝኽበሩ ዓመታዊ ናይ ቅዱሳን በዓላት ኣባ ኣሌፍ ጻድቅ ካብ ሰዓብቲ ቅዱሳን ሓደ ዝኾኑ ቅዱስ ቴዎቅጤኖስ ሰማዕት፣ ቅዱስ ባስልዮስ ጳጳስን ሰማዕትን፣ ኣባ ኤፍሬም ሰማዕት፣ ኣባ ኤልያስ ሰማዕት። ወርሓዊ በዓላት ድማ ቅዱስ ያሬድ ማህሌታይ ካህን ዘኢትዮጵያ፣ ቅዱስ ገላውዲዮስ ሰማዕት፣ ቅዱስ ፋሲለደስ ሰማዕት፣ ብፁዓን ኢያቄምና ወሃና፣ ኣቡነ ሃራ ድንግል ኣሜን። በረኸቶም ይሕደረና። ዓመታውን ወርሓውን ተኸቢሮም ዝውዕሉ ብጸሎቶም ድማ መድኃኔ ዓለም ይርዳእና ኣሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓል መላእክት ተአርምልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን